አሸንዳነ አሚ ተጋኒናሎሚ እንትበሃል ተሎም አዋልድ ዓድና ከም ወትሮ ተዝኾን ከምትእዋን ማቻም ኣብ ክሳደን መስቀል ኣብ እዝነን ኩትቻ ጸጉረን ተቖኒነን ከበሮኦን ሒዘን ዝልል ምውዓላ ሕዚ ግን እተን ዘንግ ወርቂ ባና ብርሃን ገዛ ኣራዊት ረኺበምወን በዓል ሞናሊዛም ጐየን ዘይጸገባ ጭርቁ ዑልዶ ሰቲ ጨካናት ሰንኪለምወን እንበዓል ቤቲም ኣሸንዳይ ከም ዓመን ናይ ሎም ዘበን በዓል ኣሸንዳ ሓጐስን ጾታን ጥራይ ዘይኮነስ ብሓደ ገጽ ነዘን ግዳይ ዞም ኣራዊት ዝኾና ደቂ ኣንስትዮ ኣሓትና እናሓሰብናን እናደገፍናን በቲ ኻልእ ገጽ ድማ ፈዳይ ሕነ ሰራዊት ትግራይ የመዝግቦም ብዘሎ መስተንክራዊ ዓወታት እናተሓበናም ባህሊ ዓድና ኣሸንዳና ኣጸብቕ ኣድምቕ ኣቢልናን ነጸምብለሉ ፌስቲቫል ኣሸንዳ ትግራይ 2021 ተዳልየሎ ይብላሎ ማሕበር ደቂ ኣንስትዮ ትግራይ ከተማ ለንደን። ናይሎም ዘበን በዓል ኣሸንዳም ወፍሪ ኣዴታት ትግራይ ብዝብል ስያመ 28 ኦገስት 2021 ኣብ ከተማ ለንደን ብድምቀት ክኽበር እዩ። ኩለኽን ኣብ መላእ ለንደንን ካልኦት ከተማታት ዩኬይን እትነብራ ደቂ ኣንስትዮ ትግራይ ብኣልባሳትን መጋየፅታትን ኣሸንዳ መልኪዕኽን 28 ኦገስት 2021 ኣብ ለንደን ክትርከባ ብኽብሪ ተዓዲም ክነለኽን ንጹር ቦታን ሰዓትን ኣብ ቀረባ መዓልቲ ዕላው ከም እንገብርውን በዘጋጣ ምክነዝኻ ክንፈቱ ተወለድቲ ትግራይ ደቂ ተባዕትዮ ነበርቲ ከተማ ለንደን ኣብ ፌስቲቫል ኣሸንዳ 2021 ብምርካብ በተሓደ ገጽ ኣብ ጐኒ ደቂ ኣንስትዮ ሓትኩም ደው ከም ዝበልኩም እተመስክርሉም በቲ ኻልእ ገጽ ድማ ውሓላሉ ዘሰናዶ ኢድ ዘቖርጥም ባህላዊ ምግብን መስተን እናተኣንገድኩም ብምቁራት ባህላዊ ጽወታታት ኣሸንዳ እናተዘናጋዕኹም ዘይርሳዕ ዝኽሪ እተሕልፍሉም ፌስቲቫል ኣሸንዳ ኣይሞም ፈጺምኩም ንኸይተርፉ ተዓዲምኩም ኣለኹም። ጐና ጐኒ ዝግን ሓዛለይ ሓዛለይ ከይሰዳለይ ከም እትበሃሉ ፈሊጥኩም ጅባኹም ኣሕበት ጠቢልኩምዎ ምምጻእ እውን ከይትዝንጉዑታ ቀዳም 28 ኦገስት ኣብ ከተማ ለንደን ዝሳለጥ ፌስቲቫል ኣሸንዳ 2021 ኩሉ ኣታዊኡ ብሰንክቶም ወረርቲ ሓይልታት ግዳይ ጾታዊ መጥቃዕትን ዝኾና ደቂ ኣንስትዮ ኣሓትናን ኣዴታትናን ንኽውዕል ኣብ ከተማ መቐለም ሆስፒታል ዓይደር ናብ ዝርከብ ክፍሊ ክንክን ጥዕና ኣዴታትን ደቂ ኣንስትዮን ኣታዊ ዝግበር እዩ። ብምዃኑ እውን ነዚ ሰናይ ተግባር ንምድጋፍ ኩሉ ትግራዋይን ፈታዊ ትግራይን ኣብ ፌስቲቫል ኣሸንዳና ንኽርከብ ብኽብሪ ንዕድመለን። ፌስቲቫልናም ብድጄ ቴዲ ክደምቕ እዩ። ኣሰናዳእቲም ማሕበር ደቂ ኣንስትዮ ትግራይ ጨንፈር ከተማ ለንደን። ብሰላም ይራኽበና። ሰናይ በዓል ቅንያት ኣሸንዳ ኣሸንዳ።